سلامت عنا قبلنا كل كورنا تعلم كينكم دبات مرب نيوصاب مكتتال تركو كبرات تخاتلتي منباركم تلمود لما عندنا حدشت مع بالتات حزنانا باهم قريبنا لنا بفلما عندي نتوتاتهم كزخاخركم أبود هو حتى زغني عتو قم زملكت ناب مودا تقصو أمرح يركب بز مسرت دما أب كربا حدش زي تقموتو ناي مرحنة مكيارن مبرارن كقاتم كم زغل زي ترقاقت أزينات ناوجوم زركو بز مسرت دما عبيت مراحتي تود بحويسو وتدراوين مراحتي كبارو كم زغولن بخالوت كتكو كم زغولن حدش زوات ترقاقت أزينا بتيحلو زي بزرزر كريو إنا انت عينت أندمتا أب تقري كسعبي زبلكم دما نتم ناي تقري صلاتيوم زب هلون تعينت عندهم تويكا نعتهم تعين ترجمي كون كم زغلون بحبر كريوينا أب أديس أبان أو عفار نزركبو دليت لو تنعت قط حرا مريتن نبعلوم ناب مسحاب زمر حمد تفنان مكونان يقطعون كم دلو كاب بعلوم زلو حبريتاتي ملاخوتو بز مسرت دما أبتون بوليتيكا ومريحنتن وتدراو كنفن زلو سوات كفاتو جميرهم هلاون زون انت عين الترجم قبل على تجرين تجارون كم دما قبل علتي ناي دليت لوتي نايلهم زنك أساسلو أكلت انت عين الترجم اللو زبلون حابيرنا خريوينا دبلوماسيون زبيتاون كسارا زقات مرز إثيوبيا نبوزحت بوليتيكኛሃትን ዲፕሎማቲክ ማህበረሰብን ዘጠራጠረ ኮይኑ ኣብ ኣምሓራ ክልል ዘሎ ኩነታት ድማ እናተጋደደ ከም ዝኸደ ካብቲ ከባቢ ዝወፅ ዘሎ ጸብጻባት የቃልዕሉ በዚ መሰረት ድማ እቲ ሕዚ ዝካየድ ዘሎ ናይ ሃገራዊ መረፃ ብዙሓት ፖለቲካ ኾነ ካልኦት ኣካላት ዲፕሎማቲክ ማህበረሰባትን عبي ترى كحضرون زي مرات عزي خندت زاكل إكسبكت زي قبرون كم زخولو النات نجري يركب زيون بزرزر كريويناتي أب العلي إثيوبيا بتحجزلو دبلوماسيا وكسراتاتون انتين يوم زولو بزرزر كريومينا حزي ناب زرزرون كحلفكم أبو دبه واحد تقني عزو قام زملكت ناب مودة تقصو أمر يركب بز مسيرة دما تسعة ميتا وزاكل تزازيمو يكبلو توم مساتهم ركب زلوهم سبات بقرابات فلتومن ناتهم وهاب تقال دخوينهم درجة سرح زلو سبات الناقلت يوم زركبو أب قرابة حدشت زي تقمتون أي مريحنة مكيارات مبرارن كقاتم كم دخل زي ترقا زيناتات الناوز يوم زركبو بز مسيرة دما عبيتي مراحتي ود بحاويسو وتدراوين مراحتي كبار رو خمز خولن كالوت خدتكو خمز خولن يوم ناتنا جرز ركب كم دفلت أبزي سومن عبيتي جمجمات ناي فتامي سراح قمون نايتهم عب حوحت انقصاص زلو عبيت حالفته مالتيو ناي فصامي سراحن ماخلاي كوميتين عبيت زبحالو جمجمات كنيوم يوم ابزون جمجمات زياتهم دما اتم بستفلالي ملكع بستفلالي ጉዳይ እናተገምገሙ ዝቆኑ አባላት አለው ካፍቶም ማእከላይ ኮሚቴን ካፍቶም ፈጻሚት ስራሕን ማለትዩ ካብዚአቶም ክባረሩ ዝኽእሉ ክባረሩ እዮም ከምኡን ክቕየሩ ዝኽእሉ ክቕየሩ እዮም እቲ ዳውንግሬድ ዝግበር ወይካ ካፍቲ ፈጻሚት ስራሕ ናፍቲ ማእከላይ ኮሚቴ ክወርድ ዝኽእሉውን ንሳቶምን ክግበሩ ከም ዝኾኑ እዩ እቲ ዝወጽ ሓበሬታ ዘቃልዕ ዘሎ ማለትዩ ክብረት ተኸታተልቲ በዚ መሰረት ድማ ካብ ፈጻሚ ስራሕ كفتم عبالات فتامت سرح عبي جمجام زبطهم أربعة اللون ستمون دكتور فسها هابتزيون دكتور سلمون كيدانا ليا كاسا تخلي جبر مدينين كم زخون يوتزوت حبريتا قال يعزلو زياتهم ببزح مداي كجمجم كم زخونين عبيت جمجماتهم كم زبط عوامن قبل عليهم بتاع حبيز عند 5 جبران يوتزوت زل حبريتا إنك قال عزركب اتم كاب ماخلاي كوميتي تاغمغيموم زلو سوات زبحال زلو دما اتو عالم غبروهد كبروم فسحين كم زخوني وناته نغر زركب اتم كاب زراع فصام زباررو ويكا داونغريد كغبرو زخولو ماخلاي كوميتيون زغودو ويكا خلق خونيوم مالتيو بز مسرتون تزترغاغ ازينا ناوز يزركب تي حد دما اماني لا صفا خوينو وي بخبيد متنققتا ويكا بخالي عينت وي بي مغناس وي بداونغريد كغبر كم زخونه ناتغلص زركب مختل ناي بريزيدنت كالي كمرص كم زخلون زوز زلو حبريتات ببزحي يمالخوتلو ميكي تግራይ ተባሂሉ ዝፍለጥ ብዙሕ ግዜ ምስሕው ሓተ ዝተተሓሓዙ ነገራት ብዙሕ ግዜ ኣቀዲሙ ዝዛረብ ድማ ነዚ ነገር እዚ ብቆልዕ ተዛሪብዎሎ ማለት እዩ ከምኡውን ኣብቲ ናይ ወታደራዊ ክንፍ ክንከይድ ከለና ድማ ኣብቲ TDF ኮይኖም ብብዙሕ ነገሮም ዝተገምገሙ ዓበይቲ ሓለፍቲ ከም ዘለውን ንሳቶምን ኣብ ቀረባ ግዜ ናይ ምትካ ወይካ ናይ ካልኦት ብሰብ ካልእ ሰብ ምቅያራት ከጋጥም ከም ዝኽእልን ኣብኣቶምን ዓበይቲ ገምጋማት ከም ዘካየዱን እቲ ነኸል ኢሎም ዝሓሰቡ ወይካ እቲ ከም ዝተደለየ ልክዕ
ክፍጽም ኣይከኣለን ኢሎም ዝሓሰብዎ ድማ ብልክዕ ክቕነስ ከም ዝኽእልን እዩ እናተነገረ ዝርከብ ክቡራት ተኸታተልቲ ነዚ ስዒቡ ከዓ እቲ ኣብ ናይ ስለያ መሓውር ዝነበረ ማለት እውን ኣብቲ ናይ ወታደራዊ ድሕንነት ማለት እዩ ናቱ ሓላፊ ዝነበረ ኮነሬል ተወልደ ዕንበብ ዝበሃል እውን ንሱ እውን ዓበይቲ ገምጋማት ከም ዝበፅሕዎን እዚ ገምጋም እዚ ድሕሪ እዚ ገምጋም እዚ ድማ ወይ ክቕየር እዩ ወይ ከዓ ንሱ እውን ዳውንግሬድ ክግበር ከም ዝኾነን እዩ እቲ ዝወፅ ዘሎ ሓበሬታ ዘቃልዕ ዘሎ ክቡራት ተኸታተልቲ ንሳቶም ጥራይ ኣይኮኑን ዓበይቲ ሓለፍትታት በብኸባቢኡ በቢቦትኡ በብስልጣኖም ዘለዎ ዓበይቲ ካልኦት ሓለፍትታት እውን ተገምጊሞም እዮም ካብ ዶክተር ደብረፅዮን ጀሚሩ ክሳብቶም ታሕቲ ዘለው ኣመራርሓ እንታይ ዓይነት ሽግር የጋጢሙ ዘሎ እቲ ጉድለቶም እንታይ እዩ ዝብል ዓብይ ዝኾነ ገምጋም እዩ ተኸይዱ ከምዚ ስቑልካ ብዋዛ ገለ ዝግበር ነገር ኣይኮነን ብዕፀው እዩ ነይሩ ካብኡ ግን እቲ ኩሉ እቲ ዘጋጠሞም እቲ ናታቶም ጉድለት እቲ ጠንካራ ጎንን እቲ ጉድለቶም ኩሉ ተራእዩ እቲ ውሳነ እዩ ኣብ መጨረሻ ውሳነ ይፋ ምግባር እዩ ሕዚ ወግዓዊ ምግባር እዩ ተቐሪዩ ዘሎ ማለት እዩ ክቡራት ተኸታተልቲ በዚ መሰረት ድማ ኣብ ሓፂር ግዜ ናይ ህወሓት መራሕቲ ዓብይ ዝኾነ ሪፎርም ክገብሩ ከም ዝኽእሉ እዩ እቲ ዝወፅ ዘሎ ሓበሬታ ተመሓላሊፉ ዘሎ ኣብ ዝሓለፈ ከም ዝፍለጥ ኣብቲ ናይ ሓደ ናይ ወታደራውን ፖለቲካውን መሪሕነት ዓበይቲ ለውጥታት ከም ዝተገበሩ ዝፍለጥ እዩ ነዚ ስሒቡ ድማ ሕዚ ነቲ ኣብ ውሽጢ ህወሓት ኮይኑ ዝከፋፈል ዘሎ ሓደ ሓይሊ ወይ ከዓ ካልእ ዓይነት ሓሳብ ዘምፅእ ዘሎ ሓይሊ ንዑ እውን ክግምገም ተገይሩሎ ብተወሳኺ እውን ኣብቲ ወታደራዊ ሓይሊ ዝነበሩ ሓይልታት እውን ክግምገሙ ተገይሮም እቶም ጉድለት ዘለዎም ሰባት ክወፁ ተገይሮም ኣለው እቶም ሓሪፍ ፅቡቕ ዝበሃል ጎኒ ዘለዎም ድማ ንክቕፀሉ እዮም ተወሲኑ ዘሎ ማለት እዩ በዚ መሰረት ከዓ ኣብቲ ኣብ ዝሓለፈ ናይ ፖሊስ ኮሚሽን ናይ ትግራይ እውን ካብ ገብረ ዲላ ናብ ይሕደጉ ከም ዝተቐየረ እዩ እናተገለፀ ፀኒሑ ሕዚ ድማ እቲ ናይ ሰራዊት ትግራይ ናይ TDF መሓውር ስለላ ዝመርሕ ዝነበረ ወይ ከዓ ናይ ሰራዊት ድሕንነት ዝመርሕ ዝነበረ ኮነሬል ተወልደ ዕንበብ እውን ኣብዚ ሰዓት እዚ ክቕየር ከም ዝኽእል እዩ እናተነገረ ዝርከብ ክቡራት ተኸታተልቲ ሕዚ ከምቲ ዝበሃል ዘሎ እውን ከምቲ ብዙሓት ናይ ህወሓት ወሃብቲ ቃላት ዝኾኑ ብደገ ዘለዎ ዓብይ ሪሌሽን ዘለዎም በብግዚኡ እቲ ኣብ ማእኸል ህወሓት ዝፍጠር ዘሎ ሓደ ነገራትን ከምኡ ድማ ዝሓለፉ ውሳነታትን ዝዛረቡ እናተዛረቡ እዮም ዝርከቡ ነዚ ከራጉድ ዝኽእል ድማ ሚክ ትግራይ እውን ዝበሎ ነገር ኣሎ እስኪ ንሱ ሰሚዕና ንመለስ መንግስቲ ሒዚ 3 ዓመት ግዚያዊ ምድንጋር ነይሩና ሒዚ ስሩዕ መንግስቲ መፅኡና ኣለቦትኡ ስሩዕ መንግስቲ ዳኻነየ ተደይሉ ንህዝቢ ትግራይ ትክክለኛ ዝኒያ ኩነታት ከነግረና ኣብ ቀረባ ግዜ ተፀበይዎ ኣብ ዝሓለፉ ሰሙናት ብዙሕ ለውጣት ርኢና መንግስትና ስሩዕ ቦቱ መፅኡ ቶም ዝዕገርግሩ መብዛሕቶም ኣብ ቀይዲ ናቶ ብሕጊ ጥየቀሎ ሕጊ ናይ ትግራይ ናብ ቦቱ ተመሊሱ ይዳነ ኣሎ ነቲ ናይ ትግራይ ሕዚ እውን ናይ ልኡኽ ናይ ብልፅግና ኮይኑ ውሽና ኮይኑ ከፍርሰና ዝምኩር ዘሎ እንታይ ማለት እዩ ማለት እዙና ንቃለስ ዘለና ቀፂልና ሒዚ እቲ ውድብ ሕወሓት ኣኼባታቱ ይወዳድ ኣሎ ተውሽ ዘሎ ሓላፍ ዘላፍ እውን ኣመዓራርዩ ካቢነ ናይ መንግስቲ ትግራይ ከም ሒዚ ተለይሉ ኣብ ዝመፅ ዘሎ ቀረባ መዓልታት ካቢነታት ኣናውንስ ክገብር እዩ ምክትል ፕሬዚደንት ኣናውንስ ክገብር እዩ እቶም ውሽጢ ኮይኖም ሓንጊዶም ዝፀንሑ እቶም ናይ ማእኸላይ ኮሚቴ ሕወሓት ንባዕሎም እውን ሒዚ ለልክዖም ተነጊርዎም ተወዲቦም ምስ ውድቦም ምስ ህዝቦም ክቃለሱ እንተኮይኖም ይቃለሱ ተዘይኮይኖም ከዓ ይእገዱ ድሕሪ ሒዚ ሰውኢልና እናቃባጠርካ እናለመንካ ቃልሲ የለን ሓደ ከይኸደና ሓደ ከይሃድመና ሓኒቕካ ተኣስሮ እንታይ እዩ በቃ ትቁልፋ ትግራይ ቁልፍ ፈቢልካ ዝዕገርግር ትዳጉኖ ከም እንስሳ ስነ ስርዓት ገይሩ ይቕረይታ ኢሉ ክስልፍ እየን ዓደይ ከግልግል እየን ህዝበይ ዝብልካ ነየ ተስልፎ ግን ኣብ ውሽጢ ኮይኑ እናዘረገ ከይንዕወት ንሕና ናይ ጥላትና ከይኣህልናስ ናይ ባዕልና ዕሱባት ዝኾኑ ሒዝና ውሽጥና ግን እዚ ነገር እዚ ጠጠው ክብል ኣለዎ በቃ በእንተ ህዝቢ ትግራይና ዝኩሉ ድምፂ ንኸውን ዘለና ኣብ ባይታ ዝኻነየ ዝቃለስ ትግራዋይ ኣይሰኣና ዘደናግር ግን እኒው ዶም ዘደናግሩ ስርዓት ይሓዙ ኣብዚ ቀረባ ግዜ ግን እርግፀኛ እየ ዓብይ ብስራት ክንሰምዕ ኢና መንግስቲ ትግራይ ምክትል ፕሬዚደንት ሸይሙ ወይ ድማ ተሸመ ክንገረና እዩ ካቢነ ምምዕራያት ክንገረና እዩ ኣብ ሰንትራል ኢንተለጀን ምምዕራያት ክህሉ እዩ ናይ ሓደ ግዜ ደጋጊመ ተዛረብዎ ማለት እዩ ናይ ስለያ መሓውርና ከመይ ገይሩ ኮምፕሮማይዝ ኮይኑ ከም ዝፀንሐ ደጋጊመ ስለ ዘርዕልክዎ እቲ ሽማት እናፀዋዕኹ ከለከለ እናበልኩ ሒዚ ኣነት ከለከለ ዘይብለሉ ዘለኹ ናብ ምምዕራያት ስለ ዝኣትዉ ዘለዉ ኣብቲ ማእኸላይ ኮሚቴ ዘለዉ እውን ቅድሚ ሒዚ ሽሞም ዘርዚረ ተዛሪበሉ ስለ ዝኾንኩ ኣብኡ ንሓደሓደ ነቶም ጉዶም ዝወፀ ስለ ዘቁጠዐ
نشتي تعجست جبر نستعطي نحنا زبل حواريتان مخرن مسجد نسر زلوا خاب لبامات عبيت حوات الشيء ده تراي ما خلاك كم تحوحات جن درجة 9.5 ميتاوي فما عراري يزلوا 9.5 ميتاوي خاب سدستس ك5% خونه جن قاليهم نشتي كلنا قر قاليهم جن مسلاي تسلفهم كسرحو حيزخان لانقا كنت ما دخول عدولي خاني شمو زرحنا ينا غير بحيث دقاق ما يدلل افتانا حيث خيدنا والمعري هم حنقيدهم كارسنا تولينا نعم ختنا خيناتو كاين عوة لنا الصرح زلو ازي ودي حوحات تولي سقم تخسر خلالو بك ازياتهم تساريهم اندحر افتقار سرت مخته زي يسلفون تخوينا بلبهم تقدم ازيهم قن حيزي تسعيرهم مخانا فوليتهم بس نسهم نوع عالم تم زحانقود وتم زبالاش ونا افتكابنا خارمو افتكابنا ناي منقس تكابنا عاتم خزورقنا يمصر للو ازيو علامة اي نايني جمنال تادس ورده فتحيز نورا روختو ناي بلسقنا حيزوون او وشتنا نهي اذا يتوده عاتم سوات ما عاتفة ناي نيرم تقراي او ودي بحوحات او سراويتنا او بوليس تقراي حيال فتنا حيال قارسيهم حريفهم عاتم سوات زي بسرو بقى خبرية اليوم حكاية ما راح تسراوي تقراي ودمنا حوحات بسرو خندي بقى طيس زيولو قالس خندي تقاليسو مجرش حيزين تعاوت نتحافس مصيرلو تسرعات كسافن يحيزي سرعات تسفينو ملو منقص حلافنا توسد دحر حيزي تقراواي زي سما غلا بسرعات بحقن زامن الله تقراي كتخون عدوتاتنا احواتنا كم دليتن بيت كريستيان سيمن كمصا كم دلي بس مسرت مباراه خمتي خفتي ميك تግራይ ዝብሎ ዘሎ መሰረት እውን እንድሕርዳ ወሲድና ኣብ ቀረባ ግዜ ዓበይቲ መሪሕነታት ወይ ዳውን ግሬድ ክግበርዮም ብመጠንቀቕታ ዝሕለፉን ብመጠንቀቕታ ክሕለፉ ዝባረሩን ክባረሩ ከም ዝኾኑን ሕዚ ሕወሓት ትፀርር ከም ዘላን ዝዛረብ ዘሎ ንሱ እታ በብ ግዜኡ ብዙሕ ዓይነት ሽግራት ዘጋጥማ ዘሎ ሕወሓት ድማ ሕዚ እውን ካብቲ ኣጋጢምን እዩ ዝወለቶ ሽግር ንምልቓቕ ናይ ማእኸላይ ኮሚቴን ናይ ፈጻሚት ስራሕን ገምጋም ኣካይዳ ኣብ ዝቀረባ ግዜ ዓበይቲ ናይ መሪሕነት ምቅያ ያራት ክፍጠር ከም ዝኽእል እዩ ናተነገረ ዝርከብ ሕወሓት ብዙሕ ግዜ ናተመቃቀለት መጽያ ካብቲ ናይ 17 ብረታዊ ቃልሲ ጀሚሩ ክሳብ ናይ 83 ኣዲስ ኣበባ ክቋፀሩ ከለው ከምኡ ድማ ናይ 9 ኣብ ናይ ወራር ምስ ኤርትራ ዝነበረ ኩናት ምልከት ኣብ ሽዑ እውን ዝተፈላለዩሉ ኩነት እዩ ተፈጢሩ ብምቕፃል ድማ ኣብ ከባቢ 97 ዓመተ ምህረት እውን ናይ ምፍልላይ ነገራት ኣጋጢሙ ብዙሕ ክኽሰር ዘይግባእ ሓይሉ እናተኸሰረ መጽኡ ብምቕፃል እውን ካብ 2003 ካብቲ ናይ መለስ ሞት ጀሚሩ እውን ዓበይቲ ናይ ምፍልላያትን ሓሳብ ናይ ምፍልላይ ናይ ዘይመሰታፍ ከምኡ ድማ ዓበይቲ ሓይልታት ናይ ምብትታን ነገራት እውን እናመፁ ፀኒሖም እዮም ካብ 2013 ካብቲ ኩናት ዘወጀ ኣብ ልዕሊ ትግራይ ዘወጀ ኩናት ጀሚሩ ክሳብ ሕዚ እውን ኣብ ልዕሊ ሕወሓት ዘጋጥም ዘሎ ዓበይቲ ፈተናታት ሕዚ እውን ንቕልብሶለና ንምልሶለና እናበልዮም ዝርከቡ ሕዚ እውን ናይዙ መቐፀልታ ክኸውን ዝኽእል ናይ ሕወሓት ኣጠቃላሊ ዝበሃል ገምጋም ኣካይዶም ኣለዉ ኣብቲ ገምጋም ውፅኢቱ ድማ ናይ መሪሕነት ምልውዋጥ ክኸውን ከም ዝኾነ እዩ እናተነገረ ዝርከብ ማለት ይኽብረት ተኸታተልቲ ክንቅፅል ከለና ከዓ ኣብ አዲስ አበባን ኣብ ዓፋርን ዝርከቡ ደለይቲ ለውጥን ዕጡቃት ሓራ መሬትን ንባዕሎም ናብ ምስሕሓብ ዘምርሐ ምትፍናን ምኩናንን የገጥሞም ከም ዘሎ ካብ ባዕሎም ዝወፁ ዘለዉ ሓበሬታታት የመላኽቱ በዚ መሰረት ድማ ካብቶም ፖለቲካዊ መሪሕነትን ወታደራዊ ክንፍን ዘለዉ ሰባት ክፋጠጡ ጀሚሮም ከም ዘለውን እዚ እውን እንታይ ዓይነት ዓብይ ዝኾነ ትርጉም ኣብቲ ናይ ደላይ ለውጥ ዝበሃል ሙቭመንት ዓብይ ዝበሃል ማሕልቆ ኣጋጢሞ ከም ዘሎ ማሕንቆ ኣጋጢሞ ከም ዘሎ ዘመላኽት እዩ በዚ መሰረት እቲ ኣብ ሓራ መሬት ዘሎ ዕጡቅ ናቱ መሪሕነትን እቶም ኣብኡ ዘለዉ ዕጡቃትን ድማ እቶም ኣባላት ማለት እዩ ዘልዕልዎ ሕቶን እቶም ኣብ ኣዲስ ኣበባ ኮይኖም ኣብ ዝሓለፈ ብጀነራል ጻድቃን እናተመርሑ ቤት ምኽሪ ኣቋቂምና ኢና ዝበሉ ሰባትን ኣብኣቶም ዓብይ ዝበሃል ፍልል እዩ ተፈጢሩ ዘሎ ኣብ ሰዓቱ እዚ ኣብ ሓደ ገጽ ኣብ ሓደ እቶም ኣብ ሓራ መሬት ዘለዉ ዕጡቃት ንሳቶም ሓደ ዕጡቅ ወይ ከዓ እቲ ሓደ ፖለቲካዊ መሪሕነት ወይ ከዓ ፖለቲካል ፓርቲ ካብ ዕጡቃት ነፃ ክኸውን ክኽእል ነይዎ ዝብል ሓሳብ ከም ዝቀረበን እቶም ኣብኡ ዘለዉ ኣባላት ድማ ካብቲ ናይ ስምረት ዝበሃል ፓርቲ ኣብ ኣዲስ ኣበባ ዝንቀሳቀስ ዘሎ ከም በዓል ጌታቸው ረዳን ጻድቃንን ዝመርሕዎ ካብኣቶም ወፃኢ ክንቀሳቀስ ከም ዘለዎን ናይ ባዕሉ ዝኾነ መሪሕነት ክህልዎ እቲ ወታደራዊ መሪሕነት ንሱ ድማ ኣብ ፖለቲካዊ መሪሕነት ወይ ከዓ ኣብቲ ናይ ፓርቲ መሪሕነት ንኸይሳተፍ ዝብል ሕቶ ከም ዝቀረበሎምን እዩ እናተነገረ ዝርከብ እቶም ኣብዚ ዘለዉ ኣብ ከምዚ ዓይነት
ናይ ፖለቲካዊ ኣካይዳ ዝኽተሉ ዘለዉ ሰባት ድማ ክእሮሙ ከም ዘለዎምን ከምኡ ድማ ካብቲ ናይ ቲፒኤፍ ዝበሃል መሪሕነት ክእለዩ ከም ዘለዎምን እዩ ብሓደ ማሕበር ዝወፅ ዘሎ ሕቶታትን ከምኡ ድማ ዝኽፍታታትን ዝገልፁ ዘለዉ ከም በዓል ተስፋይ ንጉስ ወዲ ራያ ማለት እውን እቲ መጀመርያ ነቲ ናይ ቲፒኤፍ ዝበሃል ሙቭመንት ዝመሰረተ ማለት እዩ ብምቕፃል እውን ሕዚ ዓብዪ ዝበሃል ብፅሒት ናይ ምቋም ብፅሒት ጀሚሩ ዘሎ ከም በዓል ረዳ ሓለፎም እውን ነዚ ነገር እዚ ብትሪ እናተቃወሙ ፀኒሑ እዩ ነታ ኣዲስ ኣበባ ዝተመሰረተ ናይ ቤት ምክሪ ድማ ሕዚ እውን ሓቋፈ ኣይኮነን ካብ ምሁራትን ካብ ካልኦት ዝምልከቶም ኣካላትን ካብ ተጋደልትን ዘሳተፈ ኣይኮነን ክብል ኣብ ዝሓለፈ ከም ዝነፀጎ እውን ዝፍለጥ እዩ ብዙሓት ነቲ ኣብ ኣዲስ ኣበባ ዝተመሰረተ ቤት ምክሪ ክቃወሙ ተሰሚዖም ኣለዉ ኣብ መንጎኦም እውን ዓበይቲ ዝበሃሉ ክፍተታት ዓበይቲ ዝበሃሉ ፍልልያት እውን ከም ዝተፈጠሩ እዩ እናተነገረ ዝርከብ ብበዓል ጌታቸው ረዳ ዝምራሕ ስምረት ድማ ነቲ ኣብ ሓራ መሬት ዘሎ ሰራዊት ከም መጥቀሚ ፖለቲካዊ ክጥቀ ቀመሉ ከም ዝደልን እቶም ኣብኡ ዘለዉ ሰራዊት ድማ ካብ ዝኾነ ይኹን ፖለቲካዊ ፓርቲ ነፃ ኮይኖም ክቕፅሉ ከም ዝግብኦም ብዝተፈላለዩ መሪሕነታት ይንገሮም ከም ዘሎን ሕቶታት ይቐርብ ከም ዘሎን ዝወፅ ዘሎ ሓበሬታ ዘመላኽት ዘሎ እዚ ብምልክዕ አንድምቱ ክንርኢ ከለና ድማ እቲ ኣብ ኢትዮጵያ ዝንቀሳቐሰሉ ካብ ትግራይ ወፂኦም ደለይቲ ለውጢ ኢና ኢሎም ዝንቀሳቐሱ ዘለዉ ናይ ደለይቲ ለውጢ ሙቭመንት ሕዚ እውን ዓብዪ ዝበሃል ማሕነቆ ገጢሞም ከም ዘሎን ነንባዕሎም ኣብ ዝተፈላለየ ናይ ፖለቲካል ኮነ ወታደራዊ ኣካይዳ ዘይሰማምዑ ከም ዘለውን ነንባዕሎም ተኣፋፍ ዝበሃል ግዜ ይሕልፉ ከም ዘለውን እቲ ዝወፅ ዘሎ ሓበሬታ ዘመላኽት ዘሎ ክብረት ተኸታተልቲ ናብቲ ናይ መወዳእታ ሓበሬታና ክሓልፈኩም ከለኹ ከዓ ዲፕሎማስያውን ዘቤታውን ክሳራ ዘጋጠሞ መረፃ ኢትዮጵያ ንብዙሓት ፖለቲከኛታትን ዲፕሎማቲክ ማሕበረሰብን ዘጠራጠረ ኮይኑ ኣብ ኣምሓራ ክልል ዘሎ ኩነታት ድማ እናተጋደደ ከም ዝኸደ ካብቲ ከባቢ ዝወፁ ዘለዉ ፀብፀባት የቃልዑ ኣለዉ ብርግፅ እቲ ናይ መዓልታት ንውሓት ዝቆረዩ መረፃ ናይ ኢትዮጵያ ዝተባሃለ ኣብ ዝቕፅል ሒደት መዓልታት ክካየድ ከም ዝኾነ እዩ እናተነገረ ፀኒሑ ዘሎ እዚ ድማ ኣብ ዝተፈላለዩ ዲፕሎማቲክ ማሕበረሰብ ማለት እውን ኣብ ሕብረት ኣውሮፓ ነዚ መረፃ እዚ ብፍሉይ ዝበሃል ፍሉይ ልኡኽ ከምቲ ናይ ኩሉ ግዜ ብፍሉይ ልኡኽ ክዕዘቦ ከም ዘይኽእልን እኳ ዳስ ሓደ ተዓዛቢ ተኺሉ ተዓዛቢ ጥራይ ከም ዝሰድድን እዩ ተነጊሩ ዘሎ እዚ ድማ ሓደ ዓብዪ ዲፕሎማስያዊ ውድቀት ናይዚ መንግስቲ እዩ ናይ ብልፅግና መንግስቲ ኣብ ሰዓቱ እዚ ከካይዶ ዝሓስቦ ዘሎ ናይ መረፃ ኩነታት ድማ ኣብ መብዛሕትኡ ከባቢታት ናይ ኢትዮጵያ ብስነ ስርዓትን ብሰላማዊ መንገድን ክፍፀመሉ ናብ ዘይኽእል ኩነታት ስለ ዝተበፅሐ ከምኡ ድማ ኣሳታፋይ ዝኾነ ፖለቲካል ኢሌክሽን ክካየድ ኣይኽእልን ብዝብል መደምደምታ ኣብ ዝተፈላለዩ ዲፕሎማቲክ ማሕበረሰባት ዓብዪ ምጥርጣርን ካሊእ ዓይነት ጎናዊ ሽግር ከምፅ ይኽእል እዩ ኢሎም ናብ ምድምዳምን ከም ዝበፅሑ እዩ ዝንገር ዘሎ እንተኾነ ግን እቲ ብኢትዮጵያ መብዛሕትኡ ግዜ ብኢትዮጵያ ክሽክርከር ንሪኦ ናይ በዓል ሕብረት ኣፍሪካን ናይ ኢጋድን መሪሕነታት ድማ ፍሉይ ልኡኾም ናብ ኣዲስ ኣበባ ብፍሉይ ከም ዘእተውን እቲ ነቲ መረፃ ክዕዘብ ዝኽእል ግብረ ሓይሊ ድማ ኣቋቒሞም ከም ዝሰደዱን ነቲ መረፃ ክዕዘቡ ከም ዝኾኑን እዮም ኣፍሊጦም ዘለዉ ማለት እዩ ክብረት ተኸታተልቲ ብዝተፈላለዩ መልክዑ ክንሪኦ ከለና እዚ ናይ ሕዚ መረፃ ብብዙሕ ከባቢ ብዲፕሎማቲክ ማሕበረሰብ ዓብዪ ዝበሃል ክሳራ ከም ዝበፅሑ እዩ ዝነገር ዘሎ ክንቅፅል ከለና ድማ ናብቲ ናይ ኣምሓራ ክልል ዘሎ ወቕታዊ ኩነታት ድማ ነቲ ሕዚ ዘሎ ኩነታት ምስቲ ናይ ፋኖን መከላከያን ዝገብርዎ ዘለዉ ኩነታት ድማ ነቲ ኣብቲ ከባቢ ዘሎ ማሕበረሰብ ናይ መረፃ ስነ ስርዓት ክገብር ሃዋህው ዘይብሉን ምቹ ሃዋህው ዘይፈጠረን ሕዚ እውን እቲ ከባቢ ብኩናት እናተሓመሰን ዝተፈላለዩ ከባቢታት ኣብ ትሕቲ ፋኖ ወዲቖም ላው ዝርከብሉ ሰዓት ሕዚ እውን ኣብቲ ከባቢ መረፃ ክካየድ ኣይኽእልን ዝብሉ ብዙሓት ነጠፍቲ ማሕበራዊ ሚድያን ከምኡ ድማ ብዙሓት ፖለቲከኛታትን እዮም እናተዛረቡ ዝርከቡ ከምኡውን ፋኖ ድማ ካብ ዝሓለፈ ኣብ ኣምሓራ ዝካየድ መረፃ የለን ኢሉ ኣውጁ ከም ዝነበረን ንዕኡ ድማ ንምትሕንኳ ዝኾነ ኣብቲ ክልል ምንም ዓይነት መረፃ ንኸይግበር ድማ ሕዚ እውን ዓበይቲ ዝበሃል መጥቃዕትታት የካይድ ከም ዘሎን እዩ ዝወፅ ዘሎ ሓበሬታ ዘቃልዕ ዘሎ ማለት እዩ ክብረት ተኸታተልቲ እዚ ሓበሬታ እዚ ናብ ኩሉ ማሕበረሰብና ንኽበፅሕ ሼር ምግባር ኣይትረስዑ ሰብስክራይብ እናገበርኩም ድማ ቤተሰብ ኩኑ ክብለኩም ይደሊ ሓድሽ ተኾይንኩም ኣነ ግን ሎማዓንቲ ዝነበረና ምድላው ዛዚመ ኣለኹ ሰላም